በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ስራሕኹምን ግዜኹምን ኣወሃሂድኩም ብጥብዓትን ብኣንቃዕድዎን ትከታተልዎ ዘለኹም፣ ርሕሩሕ እግዚኣብሔር ፈጣሪና ኣበሳናን በደልናን ዕሽነትናን ከይጸብጸበ፣ በቲ መስፈርን መቑጸርን ዘይብሉ ትዕግስቱ ብህይወት ዓቂቡ፣ በዚ ቅዱስ ኣገልግሎት ክንራኸብ ቅዱስ ፈቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓትዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ነዚ ጉባኤ ንህዝቡ ዝኸውን ህያው ቃሉ ኣብ ልሳነይ ከቐምጥ፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ከኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ዝኸበርኩም ህዝበ እግዚኣብሔር፣ ሒዝናዮ ዘለና ኣገልግሎት ካብ መዝሙር ዳዊት 119 ቁጽሪ 164፣ ስለ ጽድቂ ፍርድኻ ኣብ መዓልቲ ሸውዓተ ግዜ የመስግነካ ኣለኹ ዝበሉ ኣቦታትና ከመይ ገይሮም ነዚ ናይ ሰዓታት ጸሎት ከም ዝሰርዕዎ ርኢና። ኣብ ናይ ምሸት ሳልሳይ ክፋል ርኢና ነይርና። ኣብ ዝሓለፈ ጉባኤና ግን ከም ፍቓድ እግዚኣብሔር ናይ መወዳእታ ጾመ ነነዌ ረቡዕ ስለ ዝነበርና፣ እግዚኣብሔር ከኣ ነቲ ከውርደሎም ዝሓሰቦ መዓት ተጣዕሰሉ፣ ኣይገበሮን ከኣ ዝብል ካብ ትንቢት ዮናስ ምዕራፍ 3 ቁጽሪ 10 ኢና ርኢና ነይርና። ስለዚ ሎሚ ራብዓይ ክፋል ኢና ክንርኢ፣ ናይ ምሸት ጸሎት ራብዓይ ክፋል ኢና ክንርኢ። እቶም ዝረኣናዮም ቀዳማይ ክፋል ካብ መስቀል ምውራድን ምግናዝን ምቕባርን፣ ካልኣይ ካብ መስቀል ዘውረድዎን ገኒዞም ዝቐበርዎን ብዛዕባ ዮሴፍን ኒቆዲሞስን፣ ሳልሳይ ስለምንታይ እዩ መቓብር ኣገዳሲ ኮይኑ? ተቐብረ፣ ሓመመ፣ ሞተ፣ ተቐብረ ንብልሲ መቓብር ስለምንታይ ኣገዳሲ ኮይኑ ዝብል ርኢና። ሎሚ ከም ፍቓድ እግዚኣብሔር ንሪኦ ኸኣ ንስሓ እዩ። ኩሉ ግዜ ምሸት ዕራርቦ ከም መወዳእታ ዕድመ ሰብ ይቑጸር ይብሉ። ኣብ ኩሉ እቲ ጸሎትና ኸኣ ኣብ መወዳእታ ናይ ንስሓ ጸሎት ዝብል ይዛዝም እዩ። እዚ ናይ ንስሓ ጸሎት ቅድስቲ ቤተ ክርስቲያን ምስ ናይ ምሸት ኣተሓሒዛ ብኸመይ እያ ትዝክሮ? ጊዜ ፍና ሰርክ ዳዊት ኣመ ውስተ ናሕስ ቆመ፣ ሠለስተ ግብራተ ድኅረ ፈጸመ፣ ዘመሃርክምዎ ለዳዊት ቅድመ፣ መሃሩኒ ሥላሴ ዳግመ፣ ስብሐት ለክሙ ይብል። ዳዊት ኣብ ግዜ ምሸት ማለት ኣብ ግዜ ምሸት ኣብ ቅድሜኹም ኣብ ዝባን ናሕሲ ጠጠው ምስ በለ፣ ሰለስተ በደላት፣ ዓበይቲ በደላት ከም ዝፈጸመ ኸኣ ምስ ዘከረ፣ ምስ ተረድአ፣ መሓሩኒ ኢሉ ናባኹም ከም ዝተነስሐ እሞ ከም ዝመሓርኩምዎ፣ ሕጂ እውን ንዓይ ንሓጥእ መሓሩኒ ኣትብል እታ ጸሎት ናይ ምህልላ ኣስተንትኖ። ጊዜ ፍና ሰርክ ዳዊት ኣመ ውስተ ናሕስ ቆመ፣ ሠለስተ ግብራተ ድኅረ ፈጸመ፣ ዘመሃርክምዎ ለዳዊት ቅድመ፣ መሃሩኒ ሥላሴ ዳግመ፣ ስብሐት ለክሙ። ዳዊት ሰለስተ ዓበይቲ በደላት ምስ ፈጸመ እዩ። ብቓል እግዚኣብሔር፣ ምስ ትእዛዛት እግዚኣብሔር ኣይትዘሙ፣ ኣብቲ ሰይቲ ሰብኣይ ኣይትኺድ፣ ኣይትቕተል፣ ኣብ ሕሊናኻ ኣይትወከል ዝብሉ፣ ነዚኦም ሰለስተ ዓበይቲ በደላት ምስ ፈጸመ፣ በደለኛ ምዃኑ ኸኣ ምስ ተነግሮ፣ ናይ ኣምላኽ ሰብ መጺኡ በዲልካ ምስ በሎ፣ ዳዊት ናብ ንስሓ እዩ ኣትዩ እዩ። ስለዚ ቅድስቲ ቤተ ክርስቲያን ናይ ኩሉ መዛዘሚ ንስሓ፣ ጸሎተ ንስሓ ክብል ከሎ፣ ኣብ ንስሓ ህይወት ዘየሎ ኣገልጋሊ ይኹን ተገልጋሊ ክርስቲያን ኣይኮነን እዮም ዝብሉ። ምኽንያቱ ካልኦት ምስጢራት ንዝምልከቶም ሰብ ኣሎ፣ ንዘይምልከቶም ኣሎ እዩ። ምስጢረ ንስሓ ግን ንዓቢ ንዝነኣሰ፣ ነገልጋሊ ንተገልጋሊ፣ ንመራሒ ንተመራሒ፣ ብምስጢረ ንስሓ ዘይሓልፍ ኣገልጋሊ ክርስትያን ኣይኮነን እዩ። ስለዚ እቲ ናይ ምሸት ጸሎትና እንታይ ኢሉ ክውድእ ከሎ፣ ናይ ንስሓ ጸሎት ኢሉ ንኹሉ ክፍኣት ኮነ ኢለ ብጥንቃቐ ፈጸምክዎ ኢሉ ይጅምር። እታ ብጥንቃቐ ትብል ዘላ ኩሉ ግዜ ጥንቃቐ ንሰናይ ነገር ስለ ዝምልከት፣ ንኹሉ ክፍኣት ኮነ ኢለ ብድፍረት ፈጸምክዎ ተባሂላ ክትእረም እግዚኣብሔር ይደግፈና። ንኹሉ ሓጢኣት እውን ብሃንቀውታን ብስጋዊ ድፍኢትን ገበርክዎ። በዚ ድማ ኩሉ ስቅያትን ፍርድን ዝግብኣኒ እየ። ኦ ቅድስቲ ድንግል ማርያም፣ ናይ ሓቀኛ መርዓ ብዘይ መንቅብ መርዓት፣ ናባኺ እውከስን ብኣኺ ኣማልድን ኣለኹ። ዝናስሓሉ ምኽንያት ኣሰናድውለይ። ምእንቲ ከይሓፍርሲ ንኽትሕግዝኒ ንዓኺ እጽውዕ ኣለኹ። ነብሰይ ንስጋይ ክትገድፋ እንከላ፣ ንደገፈይ ናባይ ምጺ፣ ንምኽሪ ጸላእቲ እውን ሰዓርዮ። ንነብሰይ ሲኦል ምእንቲ ከይውሕጦ፣ ንማዕጾ ገሃነም ዕጸውዮ። እዚ ጸሎት እዚ ኣብ ናይ ሰርክ ጸሎትና ኣብ መጽሓፈ ጸሎት ኣበግብያ ተጻሒፉ ዘሎ ናይ ንስሓ ጸሎት እዩ። ኣብታ ክትጅምር ኮላ እንታይ እያ ትብል? ንኹሉ ክፍኣት ኮነ ኢለ ብድፍረት ፈጸምክዎ እዩ። ኣብ ሕሊናና ዝመጻና ኩሉ ሓጢኣት ኣይበደልኩን፣ በዝን በዝን በዲለ እየ፣ እዚ ግን ኣይገበርኩን ዝብል ሓሳብ ኣብ ሕሊናና ክመጽእ ይኽእል እዩ። ኣነ ሓስየ ክኸውን ይኽእል እየ፣ ግን ኣይሰረቕኩን። ሰሪቐ ክኸውን ይኽእል እየ፣ ግን ኣይዘመኹን ዝብል ኣብ ሕሊናና ንኹሉ ሓጢኣት ኮነ ኢለ ብድፍረት ፈጸምክዎ እዩ። ስለዚ ያዕቆብ ኣብ መልእኽቱ ምዕራፍ 2 ቁጽሪ 10ን 11ን እንታይ ኢሉ ኣሎ? ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ እዩ በደለኛ ዝኸውን እዩ። እቲ ኣይትዘሙ ዝበለ ኣይትቕተል ድማ በለ። ስለዚ እንተዘይዘሞኻ እኳ ካብ እትቐትልሲ መፍረሲ ሕጊ ኢኻ። እግዚኣብሔር ዘስተውዕሎ ኣእምሮ ይበል። ስለዚ ንኹሉ ሓጢኣት ኮነ ኢለ ብድፍረት ፈጸምክዎ ክንብል ከለና፣ ብሓሳብ ይኹን፣ ብዘረባ ይኹን፣ ብተግባር ይኹን ዘይሓጣእናሉ ሰከንድ ከም ዘየለ እናኣመንናን እናዘከርናን እናስተንተናን ኢና ንጽልዮ እዩ። ከምኡ ስለ ዝኾነ ኸኣ ኣቦታትና ኣብ ቅዳሴ ኩሉ ግዜ ኣብ መጽሓፍ ቅዳሴ ኣብ ገጽ 19 ቁጽሪ 58ን 59ን ከምዚ ኢሎም ይጽልዩ። ሕጂ ኸኣ ኦ መፍቀሪ ሰብ፣ ከም ምሕረትካ ንልምንን ንማልድን ኣሎና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን፣ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ መሰዊእኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና። መገዲ ምሕረትካ ጽረገልና። ኩሉ መእሰሪ ሓጢኣት ቁረጸልና። ኦ ጐይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ፣ ወይ ከኣ ፍልጠት ብምስኣን እንተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ፣ ኦ ጐይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ህዝብኻ እውን ፍትሓዮም። ስለ መዝሙሩ፣ ስለ ቃላቱ እግዚኣብሔር ዝተመስገነ ይኹን። እዚ ኢሉ እቲ ካህን ቅዳሴ ዝመርሕ ክጽልየልና ከሎ፣ ንሕና ኸኣ ተደፊእና ሓጢኣትና እናዘከርና፣ ኣሜን፣ ከምቲ ኣቦና መራሒና ዝብሎ ዘሎ ይኹነልና እናበልና ንቕበሎ እዩ። ካብዘን ክልተ ጸሎታት ንሪኦ፣ እቲ ዝፍጸም ኣፈጻጽማ በደል እዩ። ቁጽሪ 1 ፈሊጥና ብድፍረት እዩ። ካልኣይ ከይፈለጥና ብስሕተት እዩ። ሳልሳይ ብተንኮል ይብል። ራብዓይ ብኽፍኣት ልቢ ይብል። ሓሙሻይ ብግብሪ ይብል። ራብዓይ ብምዝራብ፣ ሻውዓይ ከኣ ፍልጠት ብምስኣን ኢሉ። ምስታ ከይፈለጥና ብስሕተት ትብል ይተሓሓዛ፣ ነንእሽተይ ከኣ ፍልልይ ኣለወን። ስለዚ ነዘን ነጥብታት እዚአን ኢና ክንርኢ ከም ፍቓድ እግዚኣብሔር። እግዚኣብሔር ዘስተውዕሎ ኣእምሮ ይሃበና። ንምንታይ እዮም ኣቦታትና ከምዚ ገይሮም ዘርዚሮም ገሊጾሞ? ነብስና ምስ ረኣናያ፣ በደል ከም ዝፈጸምና፣ ሓጢኣት ከም ዝፈጸምና ምስ ፈለጥና፣ እቲ በደል ብምንታይ እዩ ተፈጺሙ? ዓቕሚ ብምስኣን ድዩ? ሰኣን ፍልጠት ድዩ? ብድፍረት ድዩ? ብስሕተት ድዩ? በየናይ ከም ዝተፈጸመ እንድሕር ፈሊጥና፣ በየናይ መገዲ ክንንስሓሉ ንኽእል ከኣ ስለ ንፈልጥ እያ። ቤተ ክርስቲያን ንበደልና እንታይ ምዃኑን ብኸመይ ከም ዝበደልናዮን ክንፈልጥ ተዘኻኽረና እዩ። ቀዳማይ ፈሊጥና ብድፍረት ኢሉ። ኣብ ሮሜ ምዕራፍ 1 ቁጽሪ 21፣ ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎን ዘየመስገንዎን ብሓሳቦም ከንቱ ኾኑ፣ እቲ ዘየስተውዕል ልቦም ድማ ጸልመተ እዩ። እግዚኣብሔር ዘስተውዕል ኣእምሮ ይሃበና። እግዚኣብሔር ምስ ኣፍለጠና፣ ብዛዕባ ትእዛዛቱን ሕግታቱን ምስ ፈለጥና፣ ሓጢኣት፣ ዓስቢ ሓጢኣት ሞት ምዃኑ፣ ሓጢኣት ዝገብር ከኣ ኩሉ ባርያ ሓጢኣት ምዃኑ ምስ ፈለጥና፣ ነዚ ፍልጠት እዚ እንተ ዘየተግቢርናዮ፣ ምኽንያቱ ንቓለይ ፈሊጡ ዘይገብሮ ቤቱ ኣብ ሑጻ ዝሰርሐ ዓሻ ሰብ መስል ስለ ዝብል፣ ንእግዚኣብሔር ከም ኣምላኽ እናፈለጥዎ ከም ኣምላኽ ስለ ዘየምለኽዎ፣ ንእግዚኣብሔር ከም ኣምላኽ እናፈለጥዎ ከም ኣምላኽ ስለ ዘይተኣዘዝዎ፣ እግዚኣብሔር ንዘነውር ርኽሰት ኣሕሊፉ ሃቦም። እግዚኣብሔር ይቕረ ይበለልና። ስለዚ ብኣብነት ብውልቀ ሰባት እንተረኣናዮ፣ ኣብ ዘኍልቍ ምዕራፍ 22 ቁጽሪ 12፣ ኣምላኽ ድማ ንበለዓም፣ ምሳታቶም ኣይትኺድ፣ ምሩቕ እዩ እሞ፣ ነዚ ህዝቢ እዚ ኣይትርገሞ በሎ እዩ። እግዚኣብሔር ባዕሉ በለዓም፣ እግዚኣብሔር ናብ ዘይፈቐዶ ነገር ክኸይድ ከሎ ኣይፈለጥኩን ከይብል ምእንቲ፣ ባዕሉ እግዚኣብሔር ምሩቕ ህዝቢ ኣይትርገም፣ ናብኡ ኸዓ ኣይትኺድ ኢሉ ከልኪልዎ እዩ። በለዓም እንታይ ገይሩ ኣብ ዝመጽእ ክንሪኦ ኢና። ኣብ ወንጌል ዮሃንስ ምዕራፍ 18 ቁጽሪ 5፣ ንሳቶም ንኢየሱስ ናዝሬታዊ ኢሎም መለስሉ። ኢየሱስ ከኣ ኣነ እየ በሎም። እቲ ዘትሕዞ ይሁዳ ድማ ምስኣታቶም ደው ኢሉ ነበረ። ቁጽሪ 16፣ ቁጽሪ 6፣ ይቕሬታ፣ ኣነ እየ ምስ በሎም ኣድሓርሓሩ፣ ናብ ምድሪ እውን ወደቑ እዩ። ፈሊጥካ ብድፍረት እዩ። ንመን ትደልዩ ኣለኹም ኢሉ ምስ ሓታቶም ክሕዝዎ ምስ መጹ፣ ክብሪ ንዝኽሪ ስሙ ይኹን፣ ጎይታናን መድሓኒናን የሱስ ክርስቶስ፣ ንመን ትደልዩ ኣለኹም ኢልዎም። ንኢየሱስ ናዝራዊ ንደሊ ኣለና ኢሎም። እሞ እቲ ትደልይዎ ዘለኹም ኢየሱስ ናዝራዊ ኣነ እየ በሎም። ኣነ እየ ምስ በሎም ከኣ ኣድሓርሒሮም ንድሕሪት ገጾም ጻሕ ኢሎም ወደቑ እዩ። እዚ ዓቢ ምልክት እዩ። ብኸንቱ ክንጠፍእ ስለ ዘይደሊ እግዚኣብሔር ኣየናይ ሓይሊ እዩ ዘውድቐና ዘሎ? ንሕና ሓደ ሽፍታ፣ ሓደ መስሓቲ ኢና ክንሕዝ ኢልና መጺና፣ ግን እቲ ዘውድቐና ዘሎ ኣየናይ ሓይሊ ኢሎም ክሓስቡ ዝግብኦም ክሓስቡ ግን ኣይከኣሉን እዩ። ስለዚ ናብታ መጀመርያ ጥቕስና ንመለስ። ንእግዚኣብሔር ከም እግዚኣብሔር እናፈለጥዎ፣ ከም እግዚኣብሔር ገይሮም ስለ ዘየምለኽዎ፣ እግዚኣብሔር ከኣ ንዘነውር ርኽሰት ኣሕሊፉ ሃቦም። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ንምፍላጥ ክንብህግ ከለና፣ ነቲ ዝፈለጥናዮ ነገር ኣብ ግብሪ ንምውዓል ከኣ ክንጽዕት እዩ ቃል ኣምላኽ ዝምህረና እዩ። ካልኣይ፣ ከይፈለጥና ብስሕተት እዩ። ሰብ ጽቡቕ መሲልና ወይ ጌጋ ከም ዘይኮነ ፈሊጥና ጌጋ ክንፍጽም ንኽእል ኢና እዩ። ኣብ ዘፍጥረት ምዕራፍ 20 ቁጽሪ 5ን 6ን ከምዚ ይብል፣ ባዕሉ ደይኮነን ንሳ ሓብተያ ዝበለኒ፣ ንሳ ድማ ባዕላ ንሱ ሓወያ በለትኒ። ብጽጹይ ልበይ ብጽሩይ ኢደይን እየ ነዚ ዝገበርኩ እዩ። እዚ ኣቤሜሌክ ንጉስ ገራር ነቦና ኣብርሃም ዝብሎ ዘሎ እዩ ማለት እዩ። ሓብተያ ምስ በሎም፣ ሳራ ኸዓ ሓወያ ምስ በለቶም፣ እምበኣር እዚኣስ ሰብኣይ ዘይብላ መበለት እያ ኢሉ ሰበይቱ ክትኮኖ እዩ ዝወስዳ ኢሉ። ኣምላኽ ግና ኢሉ ኣብ ቁጽሪ 6፣ ኣምላኽ ከኣ ብሕልሚ፣ ኣነ እውን እዚ ብጽጹይ ልብኻ ከም ዝገበርካዮ ፈሊጠ፣ ኣነ ድማ ኣብ ቅድመይ ሓጢኣት ከይትገብር ከልከልኩኻ፣ ስለዚ ክትትንክያ ኣይፈቐድኩልካን። ክብሪ ንዝኽሪ ስሙ ይኹን። ኣምላኽ ነቲ በደል ብኸመይ ከም ንገብሮ እዩ ዝፈልጥ እዩ። ስለዚ ብጽጹይ ልብኻ ከም ዝገበርካዮ ፈሊጠ፣ ሓጢኣት ከይትገብር ኣቐዲመ ክልክለካ ኣለኹ፣ ኣቐዲመ የጠንቅቐካ ኣለኹ በሎ እዩ። ክብሪ ንዝኽሪ ስሙ ይኹን። ሳልሳይ ብተንኮል እዩ። እግዚኣብሔር ይቕረ ይበለልና፣ ብተንኮል ዝግበር ጌጋ እዩ። ብተንኮል ዝግበር በደል ሳዕቤኑ መዘዙ ኣዝዩ ከቢድ እዩ። ክብሪ ንዝኽሪ ስሙ ይኹን። ብንስሓ ዘይስረ፣ ብንስሓ ዘይድምሰስ ሓጢኣት ግን የለን። ኣብ ምዕራፍ 2 ጴጥሮስ ምዕራፍ 2 ቁጽሪ 15ን 16ን ንበለዓም ዓንተበይ ኣልዒልናዮ ነይርና። ነታ ቅንዕቲ መገዲ ሓዲጎም ተጋገዩ፣ መገዲ እቲ ዓስቢ ዓመጻ ዝፈተወ በለዓም ወዲ ቦሶር ሰዓቡ። ስለ ኣበስኡ ግና መግናሕቲ ተቐበለ፣ በሃም ጽዕነት ኣድጊ ብቓል ሰብ ተዛረበት፣ ንጽላለ ናይቲ ነቢይ ኸኣ ዓገተት እዩ። እግዚኣብሔር ዘስተውዕል ኣእምሮ ይሃበና። እግዚኣብሔር ባዕሉ መልኣኹ ልኢኹ ተዛሪብዎ፣ ኣይሰምዐን። ኣብቲ ዝኸበደ ውድቀት ምስ ወደቐ ኸኣ በታ ተጻዒንዎ ዘሎ ኣድጊ ገይሩ እግዚኣብሔር መሊስዎ ገኒሕሉ፣ ግን ኣይተመልሰን። ስለዚ መወዳእትኡ እንታይ ኮነ እዩ? ኣብ ራእይ ዮሃንስ ምዕራፍ 2 ቁጽሪ 14፣ ነቲ ኣብ ቅድሚ ደቂ እስራኤል መንሳታቲ ንምግባር ንጣኦታት እተሓርደ ክበልዑን ክምንዝሩን ንባላቕ ዝመሃሮ ምህሮ በለዓም ዝሓዙ ስለ ዘለዉኻ ግን ቁሩብ ግዜ ረኺበልካ ኣለኹ። እግዚኣብሔር ኣይትርገሞ እንተበሎ፣ ምርጋም ኣይረግሞን እየ ግን ከጥፍኣልካ ኢሉ ነቲ ህዝቢ ንጣኦት ክምንዝሩ፣ ኣብ ጣኦት ከምልኹ፣ ንጣኦት ኣብ ተሰውአ ክበልዑ፣ ምስተን ኣረማውያን ዝሙት ክፍጽሙ፣ ነዚ ኩሉ ዝጠንሰሰ መን እዩ? በለዓም እዩ። ብሰንኩ ኸኣ ኣብ ዘኍልቁ ምዕራፍ 25 ቁጽሪ 9 ከም ንረኽቦ፣ እቶም በቲ መዓት ዝሞቱ ኸኣ 24,000 ኮኑ። ኣምላኽ ኣነ ቅዱስ እየ እሞ ቅዱሳን ኩኑለይ እዩ ዝብሎም እሞ፣ ካብ ቅድስና እንተልጊሶም ባዕሉ ኣምላኽ ከጥፍኣልካ ኢሉ፣ እዚ በለዓም ብተንኮል ዝገበሮ ሓሳብ ኢሉ፣ ውጽኢቱ ኸኣ ካብዚ ከምዚ ይሰውረና። ራብዓይ ብኽፍኣት ልቢ ኢሉ። ክብሪ ንዝኽሪ ስሙ ይኹን ጎይታናን መድሓኒናን የሱስ ክርስቶስ። ኣብ ወንጌል ማቴዎስ ምዕራፍ 12 ካብ 23 ክሳብ 34 ከምዚ ይብል፣ ኦም ካብ ፍሪኡ ዝፍለጥ እሞ፣ ነቲ ኦም ጽቡቕ ግበርዎ፣ ፍሪኡ ድማ ጽቡቕ፣ ወይስ ነቲ ኦም ክፉእ ግበርዎ፣ ፍሪኡ ድማ ክፉእ እዩ። ኣቱም ውሉዳት ማን፣ ኣፍ ካብ ምልኣት ልቢ እዩ ዝዛረብ እሞ፣ ክፉኣት ክንስኹምከ ከመይ ጌርኩም ጽቡቕ ምዝራብ ክትክእሉ እዩ? ጽቡቕ ምዝራብ ክዛረቡ ይደልዩ ነይሮም፣ ግን ጽቡቕ ክትዛረብ ተኾንካ መጀመርያ ካብ ክፍኣት ክትወጽእ። ምኽንያቱ ኣፍ ካብ ምልኣት ልቢ እዩ ዝዛረብ። ንስኻትኩም ክፉኣት ከለኹም ከመይ ጌርኩም ጽቡቕ ክትዛረቡ እዩ? ስለዚ ኣብ ወንጌል ማቴዎስ ምዕራፍ 22 ቁጽሪ 15ን 16 ክሳብ 18 ዘሎ፣ ድሕሪ እዚ ፈሪሳውያን ከይዶም ከመይ ገይሮም ብዘረብኡ ከም ዝጠልፍዎ ተማኸሩ። ሕጂ እታ ነጥቢ እንታይ እያ ትብል ዘላ? ብኽፍኣት ልቢ ኢሉ ክሓትዎ ደልዩ ኣለዉ ንጎይታናን መድሓኒናን የሱስ ክርስቶስ። መሕተቲኦም ግን ፍልጠት ክፈልጡ፣ ዘይበርሃሎም ክበርሃሎም ዘይኮነስ፣ ብዘረብኡ ክጠልፍዎ እዩ። መስቀላዊ ሕቶ ዝበሃል ብዓለምና፣ መስቀላዊ ሕቶ ገይሮም ብተንኮል በቲ ዘረብኡ ሽዑ ከምዚ እንዲ ኢሉ ተዛሪቡ ኢሎም ካብቲ እተዛረብዎ ብዘረብኡ ክጠልፍዎ ተማኸሩ እዩ። ቁጽሪ 16፣ ደቀ መዛሙርቶም ምስ ሄሮድሳውያን ገይሮም ከምዚ ኢሎም ለኣኹሉ፣ መምህር፣ ሓቀኛ ምዃንካ፣ መገዲ እግዚኣብሔር እውን ብሓቂ ከም ትምህር ንፈልጥ ኣሎና። ገጽ ሰብ ርኢኻ ኣይተዳሉን ኢኻ እሞ፣ ነዝን ነትን እኳ ኣይትብልን ኢኻ ኢሉ። ብትኽክል ንጎይታና የሱስ ክርስቶስ ዝግባእ ነገር እዮም ኢሎሞ። ምኽንያቱ ሓቀኛ መምህር እዩ፣ መገዲ እግዚኣብሔር እዩ ዝምህር፣ ገጽ ሰብ ርእዩ ኣየዳሉን እዩ፣ ነዝን ነትን ከኣ ኣይብልን እዩ። እዚ ዝብልዎ ዘለዉ ግን ብቕንዕና እንተ ዝብልዎ፣ ብሓቂ እንተ ዝብልዎ ነይሮም፣ በረኸት መውሃቦም ነይሩ። ግን ንምንታይ እዮም ኢሎሞ? ብዘረብኡ ምእንቲ ክጠልፍዎ እዮም። እንታይ ይመስለካ፣ ንቄሳር ግብሪ ምሃብሲ ተፈቒዱ ድዩ ወይስ ኣይፋሉን? እስከ ንገረና። ስለዚ በዚ ክፍኣት እዚ እውን ምስ ቄሳር ከባእስዎ እዮም፣ እውን ምስቶም ሌዋውያን ምስ እግዚኣብሔር ከባእስዎ እዮም ዝሓስቡ እዩ። ጎይታ ኢየሱስ ከኣ ክፍኣቶም ፈሊጡ፣ ኣቱም ግቡዛት ስለምንታይ ትፍትኑኒ ኣለኹም? እቲ ገንዘብ ኣርእዩኒ በሎም። ምስ ኣርኣይዎ ኸኣ እንታይ ይብል ኣሎ ኣንብቦ ኢልዎ ነቲ ዘርኣዮ፣ ናይ ቄሳር ይብል ኣሎ ኢሉ። ጎይታናን መድሓኒናን የሱስ ክርስቶስ ከኣ ናይ ቄሳር ንቄሳር፣ ናይ እግዚኣብሔር ድማ ንእግዚኣብሔር ሃቡ በሎም። ነዚ ርትዒ ዝኾነ ቃል ምስ ነገሮም ግን፣ ንሳቶም ከኣ ዘረብኡ ሰሚዖም፣ ፍርዱ ሰሚዖም፣ ተነስሑ፣ ተመለሱን ዝብል ኣይተጻሕፈሎምን። ምኽንያቱ ክፍኣት ልቢ ተቋረኒዎም ስለ ዝነበረ እዩ። ኣብ ማቴዎስ 27 ቁጽሪ 62 63 ክሳብ 64 ከምዚ ይብል፣ ንጽባሒቱ ድሕሪ እታ ምድላው እትበሃል መዓልቲ፣ ሊቃውንቲ ካህናት ፈሪሳውያንን ናብ ጲላጦስ ተኣኪቦም፣ ጎይታይ፣ እቲ መስሓቲ ብህይወቱ ከሎ፣ ድሕሪ ሰለስተ መዓልቲ ክትንስእ እዩ ከም ዝበለ ዘከርናዮ። ዘኪሮሞ ነቲ ጎይታ ዝበሎ ነገር። ነዚ ቤተ መቕደስ ኣፍርስዎ፣ ኣብ ሳልሳይ መዓልቲ ክሃንጾ እየ ኢልዎም። ዘኪሮሞ። ምዝካር ግን ንህይወት ኣይነበረን። ምዝካር ግን ንበረኸት ኣይነበረን። ምዝካር ንመርገም እዩ ነይሩ። ምዝካር ንጎይታ ምጽራፍ፣ ከምዚ ንሰምዖ ዘለና፣ እቲ መስሓቲ ኢሎም። እቲ መስሓቲ ድሕሪ ሰለስተ መዓልቲ ክትንስእ እየ፣ ነዚ ቤተ መቕደስ እዚ ኣፍርስዎ እሞ ድሕሪ ሰለስተ መዓልቲ ክሃንጾ እየ ኢሉ ነይሩ። ስለዚ ደቀ መዛሙርቱ መጺኦም ከይሰርቅዎ እሞ ተንሲኡ ከይብሉስ፣ ኣብ መቓብሩ ማሕተም ግበረልና ኢሎም፣ ዋርድያታት ግበረልና ኢሎም ንጲላጦስ ክሓትዎ ከለዉ ኢና ንርኢ። ምዝካር ጽቡቕ እዩ፣ ግን ንጽቡቕ ምዝካር እዩ ኸኣ እቲ ጽቡቕ ኢሉ። መዓልተ ዕቀቦሙ ወሌሊተ ተኖልዎሙ፣ ትግሃታተ ከንቱ ኢይምጽኦሙ እዩ። እቲ ንዝክሮ ምዝካር ንሰናይ ነገር፣ እቲ ንዝክሮ ምዝካር ንበረኸት ክኸውን። ስለዚ ደቀ መዛሙርቱ በለይቲ መጺኦም ከይሰርቅዎ እሞ ንህዝቢ ካብ ሙታን ተሲኡ ከይብሉ፣ ካብታ ቀዳመይትስ እታ ዳሕረይቲ ስሕተት ከይትገድድ፣ እቲ መቓብር ክሳዕ ሰለስተ መዓልቲ ክሕሎ ኣዝዝ በልዎ። ጎይታይ፣ እቲ መስሓቲ ብህይወቱ ከሎ ዝበሎ ዘከርናዮ። እግዚኣብሔር ዘስተውዕል ኣእምሮ ይሃበና። ንሰናይ ነገር ከምዚ ኢሉ ነይሩ እዩ እናበሉ ነቲ ቃል ክትግበር ከሎ፣ ምስ ተንስአ ኸኣ ብቓሉ ኢሉ ነይሩ፣ ሕጂ ኸኣ ተንሲኡ ኢሎም እንተ ዝንስሑ ነይሮም፣ ኣፍ ደገ ንስሓ ንዓቶም ክፉት ነይሩ። ብኽፉቱ ከሎ ግን ባዕላቶም ዓጽዮሞ ክምለሱ ኣይከኣሉን። ካብዚ ከምኡ ይሰውረና እዩ። ሓሙሻይ ብግብሪ ዝፍጸም ሓጢኣት፣ በደል ወይ ጌጋ እዩ። ኣብ ዮሃንስ ወንጌል ምዕራፍ 5 ቁጽሪ 28 29፣ ኣብ መቓብር ዘለዉ ኩሎም ድምጹ ዝሰምዑላ ሰዓት ክትመጽእ እያ። ሰናይ ዝገበሩ ናብ ትንሳኤ ህይወት፣ እከይ ዝገበሩ ኸኣ ናብ ትንሳኤ ፍርዲ ክመጹ እዮም እሞ በዚ ኣይትደነቕ እዩ። ስለዚ ኣብ መዓልቲ ፍርዲ ኣመ ይፈድዮ ለኩሉ በከመ ምግባሩ፣ ብቓል ጎይታ ኣብ ጸሎተ ሃይማኖትና ንኹሉ ከከም ግብሩ ከም ዝፍረድ፣ ኩሉ ኣብ መንበር ፍርዲ ከም ዝቐርብ እናዘከርና ስራሕና ክንሪኦ፣ ነፍሲ ወከፍ ንሰርሖ ስራሕ እዚ ኣብ ቅድሚ ኣምላኽ ንኽብሪ ድዩ ንሓሳር፣ እዚ ፍዳ ድዩ ዘስዕብ ዓስቢ እናዘከርና ሓሲብና ክንገብሮ እዩ። ምኽንያቱ ኣብ ዕብራውያን ምዕራፍ 4 ቁጽሪ 13 እንታይ ይብል? እቲ ጸብጻብ እንህቦ ኸኣ ኢሉ፣ ኣብ ቅድሚ ዓይኑ ኩሉ ጋህ ዝበለን ቅኑዕን እዩ እምበር፣ ኣብ ቅድሚኡ ዝሕባእ ፍጡር የለን። ንሕና ዝረሳዕናዮ ድዩ? ንሕና ካብ ሰባት ዝሓባእናዮ ድዩ? ክንክውሎ ንፍትን ድዩ? ከም ዘይገበርናዮ ክንክሕዶ ንሓስብ ድዩ? ክንርስዖ ንሓስብ ድዩ? ኩሉ ኢሉ። እቲ ጸብጻብ ንህቦ ኣብ ቅድሚ ዓይኑ ኩሉ ጋህ ዝበለን ቅኑዕ ኢሉ እምበር፣ ኣብ ቅድሚኡ ዝሕባእ ፍጡር የልቦን። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እቲ ብግብሪ ዝሓጣእናዮ ክብል ከሎ፣ ሳዕቤን ናይቲ ግብሪ እንታይ ምዃኑ እዩ። ኣብ ሮሜ ምዕራፍ 14 ቁጽሪ 10 ክሳብ 11 ዘሎ፣ ኣነ ህያው እየ ይብል እግዚኣብሔር፣ ኩሉ ብርኪ ክሰግደለይ፣ ኩሉ ልሳን እውን ንኣምላኽ ከመስግኖ እዩ ጽሑፍ እዩ እሞ፣ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና። ስለምንታይ ደኣ ንስኻ ኣብ ሓውኻ ትፈርድ? ወይስ ንምንታይ ከ ንስኻ ንሓውኻ ትንዕቕ? እምበኣርሲ ነፍሲ ወከፍና በብናይ ርእሱ ንኣምላኽ ጸብጻብ ክህብ እዩ። ስለዚ ጽባሕ ኩሉ እቲ መዓልታዊ ምንቅስቓስና ንገብሮ ኣብ ቅድሚ ኣምላኽ ጸብጻብ ክንህበሉ ስለ ዝኾንና፣ ኩሉ ንገብሮ ነገር ከም ቃል እግዚኣብሄር ድዩ? ምስ ቃል እግዚኣብሄር ይሰማማዕ ድዩ? ምስ ቃል እግዚኣብሄር ይጻረር ድዩ? መሰል ሰባት ይትንክፍ ድዩ? ንዓይ ብቐረባ ኾነ ብርሑቕ፣ ብቐጥታ ኾነ ብተዘዋዋሪ ይትንክፈኒ ድዩ? እዚ ኣነ ዝገብሮ ዘለኹ ካልኦት ሰባት ኣብ ልዕለይ ከምኡ እንተ ዝገብርዎ እንታይ ምተሰምዓኒ? እዚ ኣነ ክገብሮ ዝሓስብ ዘለኹ እግዚኣብሄር ኣብ ልዕለይ እንተ ዝገብሮ እንታይ ይፍጽም ኢልና ንኹሉ ንገብሮ ነገር ተጠንቂቕና ክንገብሮ እግዚኣብሄር ይደግፈና። ሻዱሻይ ነጥቢ ብምዝራብ እዩ። ጎይታናን መድሓኒናን የሱስ ክርስቶስ ክብሪ ንዝኽሪ ስሙ ይኹን። ኣብ ወንጌል ማቴዎስ ምዕራፍ 12 ካብ 36 ክሳብ 37 ከምዚ ይብል፣ ኣነ ግና ብዘረባኻ ኢኻ ትጸድቕ፣ ብዘረባኻ ኢኻ እውን ትኹነን እሞ፣ ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህቡሉ እዮም እብለኩም ኣለኹ። ሰብ ዝዛረብዎ ኩሉ ዘይጠቅም ቃል እዩ። ክዋዘየካ ኢለ እየ፣ ክጻወተካ ኢለ እየ፣ ከዘናግዕ ኢለ እየ፣ ከምኡ ዝበሃል ነገር የለን እዩ። ምኽንያቱ ካብ ሓደ ዒላ ክልተ ማይ ዓይነት ማይ ክፍልፍል፣ ካብ ሓደ ተኽሊ ኸኣ እሾኽን ጥዑምን ክፈሪ ከም ዘይክእል ኢሉ። ስለዚ ብኣ ጌርና ንእግዚኣብሄር ነመስግኖ፣ ብኣ ጌርና ኸኣ ነቲ ብምልክዕ ኣምላኽ ዝተፈጥረ ሰብ ንጸርፎ ንረግሞ ኢሉ። ኣሕዋተየ፣ ካብ ሓደ ኣፍ መርገምን በረኸትን ክወጽእ ጽቡቕ ኣይኮነን። ስለዚ ዘይጠቅም ዘረባ ኩሉ ኣብ መዓልቲ ፍርዲ ጸብጻብ ክወሃበሉ እዩ። ስለዚ እገለ እኮ ኣፉ እምበር ልቡ እኮ ንጹህ እዩ፣ ኣፋ እምበር ከምኡ ንብል ኢና ኣብቲ ዝለመድናዮ። ቃል ኣምላኽ ግን ከምኡ ኣይብለናን። ቃል ኣምላኽ ግን በቲ ንዛረበሉ ቃል ከም ንፍረድ ዘጠንቅቐና እዩ። ኣብ ሮሜ ምዕራፍ 14 ቁጽሪ 11ን 10ን፣ ኣነ ህያው እየ፣ ይደግማ እየ ዘለኹ እታ ጥቕሲ። ኣነ ህያው እየ ይብል እግዚኣብሄር፣ ኩሉ ብርኪ ክሰግደለይ፣ ኩሉ ልሳን እውን ንኣምላኽ ከመስግኖ ዝብል ጽሑፍ እዩ እሞ፣ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና። ስለዚ ነፍሲ ወከፍና ብናይ ገዛእ ርእሱ ንኣምላኽ ጸብጻብ ክህብ እዩ። ስለ ቃላቱ እግዚኣብሄር ዝተመስገነ ይኹን። እቲ ምርጫ ንዓና ሂብና። ካብ ኩሉ ዓመጽ ክንርሕቕ ንዓና እቲ ምርጫ ሂብና። ካብኡ ክንርሕቕ እንተዘይደሊና ግን እቲ ሳዕቤኑ ኸኣ ነጊሩና እዩ። ኣብ ራእይ ዮሃንስ ምዕራፍ 22 ካብ 11 ክሳብ 15 ከምዚ ይብል፣ እቲ ገፋዒ ኣዝዩ ይግፋዕ፣ እቲ ርኹስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱስ እውን ኣዝዩ ይቀደስ እዩ። እቲ ናጻ ፍቓድ እዩ። እቲ ሳዕቤኑ ፈሊጥካ፣ ነቲ ዝመጽእ ሳዕቤን ተረዲእካ፣ ድላይካ ክትገብር ኣምላኽ ናጻ ፍቓድ ሂቡ። እቲ ገፋዒ ኣዝዩ ይግፋዕ፣ እቲ ርኹስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱስ እውን ኣዝዩ ይቀደስ እዩ። እንሆ ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ዓስበይ ምሳይ ኣሎ። ናይ ጽቡቕ ነገር ዋጋ ዓስቢ ይበሃል፣ ናይ ክፉእ ነገር ዋጋ ኸኣ ፍዳ ይበሃል እዩ። ከመይ? ሓጢኣት ዝገብር ዘበለ ኩሉ ባርያ ሓጢኣት እዩ፣ ዓስቢ ሓጢኣት ከኣ ሞት እዩ ኢሉ ቃል ኣምላኽ እዩ። ስለዚ ምርጫ ሂቡ እግዚኣብሄር፣ ናጻ ፍቓድ ሂቡ እዩ። እንድሕር ክትገፍዕ ደሊኻ ግፋዕ እዩ። እንድሕር ክትረክስ ደሊኻ ርኸስ እዩ። ናይቲ ግፍዕን ናይቲ ርኽሰትን ውጽኢት እንታይ ምዃኑ ግን፣ ነቲ ርኽሰትን ነቲ ግፍዕን ቅድሚ ምፍጻምካ ዋጋ ናይቲ ትገብሮ ዘለኻ ኣስተውዕል እዩ። ምኽንያቱ ኩላህና ኣብ ቅድሚ መንበር ፍርዲ ጸብጻብ ክህብ፣ ነፍሲ ወከፍና ብናይ ገዛእ ርእሱ እዩ፣ ብናይ ገዛእ ርእሱ ንኣምላኽ ጸብጻብ ክህብ እዩ። ክንድዚ ዓመት ኣገልጊለ፣ ክንድዚ ዓመት ሰቢኸ፣ ክንድዚ ዓመት ቀዲሰ፣ ክንድዚ ዓመት ቆሪበ፣ ክንድዚ ዝኣክል ገንዘብ ሂበ፣ ምጽዋት ሂበ፣ ከምኡ ክንብል ንኽእል ኢና እዩ። ብቃል ኣምላኽ መሰረት ግን እቲ ገፋዒ ኣዝዩ ይግፋዕ፣ እቲ ርኹስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱስ እውን ኣዝዩ ይቀደስ በለ። ቀጺሉ እንታይ ይብል? እንሆ ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ኸኣ ዓስበይ ምሳይ ኣሎ። ኣልፋን ኦሜጋን፣ ቀዳማይን ዳሕራይን መጀመርታን ኣነ እየ። ኣብታ ኦም ህይወት መሰል ምእንቲ ክረኽቡ፣ ናብታ ከተማ እውን ብደገታታ ምእንቲ ክኣትዉስ፣ እቶም ክዳውንቶም ዝሓጸቡ ብፁዓን እዮም። እቶም ኣኽላባትን ጠንቆልትን ኣመንዝራታትን ቀተልትን መምለኽቲ ጣኦትን ንሓሶት ዝፈትውዎን ዝገብርዎን ዘበሉ ኩሎም ግና ኣብ ወጻኢ እዮም። እግዚኣብሔር ይቕረ ይበለልና። ኣብ መወዳእታ ምስቲ ፈሊጥና ብድፍረት ዝብል፣ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ እዩ። ሰባት ክፈልጡ እንዳደለዩ ዘፍልጦም ዝሰኣኑ፣ ሰባት ክፈልጡ እንዳደለዩ ፍልጠት ከም ዘይብሎም ፈሊጦም ንፍልጠት እግዚኣብሔር ሃረር ክብልዎ ከለዉ ብዝተፈላለየ ኸኣ ነቲ ፍልጠት ከይረኸብዎ ክተርፍ ከሎ እዩ። ኣብ መዝሙር ዳዊት ምዕራፍ 4 ቁጽሪ 6 እንታይ እዩ ዝብል? ብዙሓት ንሰናይ መን እዩ ዘርእየና ይብሉ ኣለዉ እዩ። ብዙሓት ንሰናይ መን እዩ ዘርእየና? እዚኣ ነስተውዕለላ። መን ይሰብከልና፣ መን ይዛረበልና ኣይኮነን። ንሰናይ መን እዩ ዘርእየና? ወእግዚኣብሔር ብርሃን ገጽካ ኣብርሃልና እዩ። ብዛዕባ ጽቡቕ ነገር ኩሉ ሰብ ክምህር፣ ኩሉ ሰብ ክሰብኽ ይኽእል እዩ። ኣምላኽ ግን ክብሪ ንዝኽሪ ስሙ ይኹን፣ እቲ እንዳገበረ ዝምህር ኣብ መንግስተ ሰማያት ዓቢ ክኸውን እዩ። ስለዚ ብቓል እግዚኣብሔር መሰረት ነቲ ንፈልጦ ነገር፣ ነቲ ንኻልኦት ንምህሮ ነገር ንባዕልና ኣቐዲምና ክንነብረሉ። ብዙሓት ንሰናይ መን እዩ ዘርእየና ይብሉ ኣለዉ እዩ። ምኽንያቱ ንሰናይ ነገር ብግብሪ ዘርእዮም ሰባት ይደልዩ ኣለዉ እዩ። እቶም ሰናይ ዝምህሩ ብግብሪ ግን ሰናይ ከርእይዎም ኣይከኣሉን እዩ። ስለዚ እንታይ ይብሉ ኣለዉ? ብዙሓት ንሰናይ መን እዩ ዘርእየና ይብሉ ኣለዉ። ወእግዚኣብሔር ብርሃን ገጽካ ኣብርሃልና፣ ንስኻ ሰናይ ኢኻ እሞ ሰናይ ከኣ ትገብር ኣለኻ እዩ። ኣብ ትንቢተ ኣሞጽ ብዛዕባ እዚ ፍልጠት ምድላይ ደሊኻ ዘይምርካብ ክገልጽ ከሎ ኣብ ምዕራፍ 8 ቁጽሪ 11ን 12፣ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣነ ናብታ ሃገር ጥሜት ዝሰደለን መዓልታት ክመጻ እየን እዩ። ንምስማዕ ቃል እግዚኣብሔር እምበር ጥሜት እንጌራን ጽምእን ኣይኮነን። ካብ ባሕሪ ናብ ባሕሪ፣ ካብ ሰሜን ናብ ምብራቕ ይኹብልሉ፣ ቃል እግዚኣብሔር ክሰምዕ ደልዩስ ናብዝን ናብትን ይጎዩ፣ ግን ኣይረኽብዎን ከኣ እዩ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ሰባት ናይ ዓለም ናብራ ሸጊርዎም፣ ናይ ዓለም ህውከት ሸጊርዎም፣ ሰላም ስኢኖምሉ፣ ዕረፍቲ ስኢኖምሉ፣ ኣብ ቤት ኣምላኽ ዕረፍቲ ክንረክብ ኢና፣ ኣብ ቤት ኣምላኽ ህድኣት ክንረክብ ኢና ኢሎም መጺኦም። ኣብ ቤት ኣምላኽ ምስ መጹ ኸኣ ንበዓል ነጎዳስ ሓዊ ደብሶ ከም ዝበሃል፣ ኣብቲ ቤተ ክርስቲያን ሻራ፣ ኣብቲ ቤተ ክርስቲያን ቆየቋ፣ ኣብቲ ቤተ ክርስቲያን ህውከት፣ ኣብቲ ቤተ ክርስቲያን ጽልኢ እንድሕር ጸኒሕዎም፣ መሊሾም እዮም ካብኡ በሪሮም ዝኸዱ እዩ። ስለዚ ኸኣ ብዙሓት ንሰናይ መን እዩ ዘርእየና ይብሉ ኣለዉ። ብዙሓት ጥሜት ክሰድድ እየ። እዚ ጥሜት እዚ እንታይ እዩ? ጥሜት ናይ እንጌራን ናይ ማይ ኣይኮነን። ናይ ቃል እግዚኣብሔር ምስማዕ፣ ናይ ቃል እግዚኣብሔር ኣብ ግብሪ ናይ ምውዓልን ኢሉ። እግዚኣብሔር ይሰውረና። ስለዚ እዚ ንስሓ ዘድልየና ዘሎ ብኸምዚ በደላት ክንፍጽም ከለና ብኡ ሓሊፍና፣ ብንስሓ ሓሊፍና እንመጾ በረኸት እዩ። ኩሉ ግዜ ጌጋና ክንፈልጥ፣ በየናይ ከም ዝፈጸምናዮ ነቲ ጌጋ፣ በየናይ ንስሓ ተነሲሕና ኸዓ ሕድገት ከም ንረኽበሉ። ልቢ ኣምላኽ ዳዊት በተን ሰለስተ ዓበይቲ ጌጋታት ብናይ ዳዊት ኢና ጀሚርና። ኣብ መዝሙር ዳዊት ምዕራፍ 119 ቁጽሪ 67 እንታይ ይብል? ከይተዋረድኩ ተጋገኹ፣ ሕጂ ግና ቃልካ እሕሉ ኣለኹ እዩ። ክብሪ ንዝኽሪ ስሙ ይኹን። ከይተዋረድኩ ተጋገኹ እዩ። ሕጂ ግና ውድቀት ጥዑም እኳ እንተዘይኮነ፣ ጌጋ ጥዑም እኳ እንተዘይኮነ፣ ሓጢኣት ምፍጻም ግቡእ እኳ እንተዘይኮነ፣ ምስ ወደቕና ዓቕምና ስለ ንፈልጥ፣ ምስ ወደቕና ድኻምና ስለ ንፈልጥ፣ ብድሕሪኡ ብንስሓ ምስ ተሳእና፣ ነቲ ዘተንስኣና ኣምላኽ ንኽብሪ ንነብር፣ ከይንዕበ፣ ኣነ ከምዚ እየ ከይንብል ከኣ፣ እቲ ሕሉፍ ህይወትና ንኻልኦት ክንድንግጽን ክንርሕርሕን ይድግፈና እዩ። ኣብ 71 ቁጽሪ ኣብዚ ምዕራፍ እዚ፣ ማለት ምዕራፍ 119 ቁጽሪ 71፣ ስርዓታትካ ምእንቲ ክመሃር ውርደተይ ሰናይ ኮነለይ፣ ካብ ኣእላፍ ወርቅን ብሩርንሲ ሕጊ ኣፍካ ይሕሸኒ። ስርዓታትካ ምእንቲ ክመሃር ውርደተይ ሰናይ ኮነለይ። ብምንታይ እዩ ተሓሒዝዎ ልቢ ኣምላኽ ዳዊት ንውርደትን ንሓጢኣትን ንንስሓን ብኸመይ እዩ ኣተሓሒዝዎ? ምኽንያቱ እግዚኣብሄር በደል ክንገብር ከለና ይቐጽዓና፣ ዝቐጽዓና ኸኣ ክጎድኣና ኢሉ ዘይኮነስ ናይ ቅድስንኡ ተማቐልቲ ምእንቲ ክንከውን እዩ ዝቐጽዓና እዩ። እቲ ብንስሓ ሓሊፍና ንረኽቦ በረኸት፣ እቲ ብንስሓ ሓሊፍና ነብስና ንኽንፈልጥ ዝረድኣና ውድቀት ወይ ውርደት ወይ ጌጋ እዚ ረድኣና እዩ። ሃዋርያ ቅዱስ ጴጥሮስ ቅድሚ ምዳቑ መንነቱ ይፈልጥ ኣይነበረን፣ ዓቕሙ ይፈልጥ ኣይነበረን። ህይወቱ ይፈልጣ ስለ ዘይነበረ ጓሳ ክቕተል ኣባጊዕ ክብተና እየን ክብል ከሎ፣ ኣነ ግን ኣይሃድምን እየ፣ ኣነ ግን ኣይገድፈካን እየ፣ ኣነ ግን ኩሎም ተዃሓድኻ እኳ ኣነ ግን ኣይክሕደካን እየ እናበለ ኣብ ትዕቢትን ኣብ ትዝህርትን እዩ ነይሩ። ምኽንያቱ ንነብሱ ይፈልጥ ኣይነበረን፣ ዓቕሙ ይፈልጥ ኣይነበረን። መን እዩ ጴጥሮስ ይፈልጥ፣ መን እዩ ኬፋ ይፈልጥ ኣይነበረን። ስለዚ ጎይትኡ ምስ ከሓደ፣ ኣብ ከቢድ ውድቀት ምስ ወደቐ ግን መሪር ንብዓት ነበዐ እዩ። መሪር ብኽያት በኸየ እዩ። ስለዚ ንሓጢኣቱ ስለ ዝበኸየ፣ ንሓጢኣቱ ብንስሓ ስለ ዝሓጸቦ ኸኣ ጎይታ፣ "ተፍቅረኒ ዲኻ ኣባጊዐይ ሓሉ፣ ተፍቅረኒ ዲኻ ዕያውተይ ኣብልዕ" ኢሉ መዓርጉ መሊስሉ። ክብሪ ንዝኽሪ ስሙ ይኹን። ስለዚ ኸኣ እዩ ሃዋርያ ቅዱስ ጳውሎስ ናብ ዕብራውያን ኣብ ዝጸሓፎ መልእኽቲ፣ ስጋውያን ወለድና በቲ ጽቡቕ ዝመስሎም ይቐጽዑና እሞ ነኽብሮም፣ እግዚኣብሄር ግን ናይ ቅድስንኡ ተማቐልቲ ምእንቲ ክንከውን ንጥቕምና እዩ ዝቐጽዓና። ክብሪ ንዝኽሪ ስሙ ይኹን። ከይተዋረድኩ ተጋገኹ፣ ሕጂ ግና ትእዛዛትካ እሕሉ ኣለኹ። ዕብራውያን ምዕራፍ 9፣ ይቕሬታ፣ ምዕራፍ 12 ካብ 9 ክሳብ 11 ዘሎ፣ ኣብ ርእሲ እዚ እውን ዝቐጽዑና ኣቦታት ስጋ ካብ ዝነብሩና እሞ ካብ እንሓፍሮም ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣዚና ክንእዘዞ ዶ ኣይግብኣናን እዩ? እቲኣቶምሲ ንቑሩብ መዓልቲ ከም ተራእዮም ገሮም ቀጽዑና፣ ንሱ ግና ካብ ቅድስንኡ ምእንቲ ክንማቐል ንጥቕምና እዩ ዝቐጽዓና። ቅጽዓት ዘበለስ ንግዚኡ ንጓህ እምበር ንሓጎስ ከም ዘይከውን ይመስል እዩ፣ ንዳሕራዩ ግና ነቶም ዝለመድዎ ፍረ ሰላምን ጽድቅን እዩ ዝፈርየሎም። ክብሪ ንዝኽሪ ስሙ ይኹን። ስለዚ ቅድስቲ ቤተ ክርስቲያን ኣብ ነፍሲ ወከፍ መዕተዊ ጸሎት፣ ኣብ ነፍሲ ወከፍ ቅዳሴ፣ ቅዳሴ ክእቶ ከሎ ጸሎተ ንስሓ ይድገም፣ ወእቀቦሙ ይድገም፣ ጸሎተ ፍትሃት ዘወልድ ይድገም። ኣብ መጨረሻ ኸኣ ትዝክርዎ ትኾኑ፣ ኣብቲ ቅዱስ ቁርባን ብመንፈስ ቅዱስ ተለዊጡ፣ ኣብቲ ቅዱስ ቁርባን ክንቆርብ ንዳለወሉ ኸኣ ጸሎተ ንስሓ ይድገም። ኣብዚ ጸሎተ ንስሓ ክደግም ከሎ ኸኣ ኣዚና ከነስተውዕለሉ፣ ነቲ ዓይነት በደላት፣ ብኸምዚ ተበዲሎምኻ፣ ብኸምዚ ዝበደሉኻ፣ ብኸምዚ ዝበደሉኻ፣ ብኸምዚ ዝበደሉኻ ንኹሎም መሓሮም። ብፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ፣ ፍልጠት ምስኣን ተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ጎይታ ይቕረ በለልና። ክብሪ ንዝኽሪ ስሙ ይኹን። እግዚኣብሔር ዓቕምና ስለ ዝፈልጥ ምስጢረ ንስሓ ሰሪዑልና። ምስጢረ ንስሓ ካብቶም ሸውዓተ ምስጢራት ቤተ ክርስቲያን እዮም። እዚ ንስሓ ዝብል ኣርእስቲ ኣቦና ኣቦይ ቀሺ ተስፋ ኣለም ብዝሰፍሐን ብዝዓሞቐን፣ ካብቲ ናይ ኣቦና ፖፕ ሽኖዳ መጽሓፍ እናተርጎሙ ብሰፊሕ ንነዊሕ ግዜ ሒዞሞ ኣለዉ እዩ። ኣነ ኣብዚ ዘምጻኽዎ ኣብ ናይ ኩሉ ጸሎትና፣ ኣብተን ሸውዓተ ሰዓታት ጸሎት ስለ ዘለና፣ ኣብ ኩሉ ጸሎትና ኸኣ ማሕተም ናይቲ ጸሎትና ንስሓ፣ ብፍላይ ከኣ ኣብ ናይ ምሸት ጸሎት ዕራርቦ ጸሓይ መወዳእታ ዕድመ ሰብ ይቑጸር ኢሉ፣ ዕራርቦ ጸሓይ ካብቲ ንስሓ ክንኣትወሉ፣ ምሸት ዝወዓልናዮ ኩሉ ነገር ናይቲ መዓልቲ ምስ ዘከርናስ፣ እቲ ሕሊናና ዝወቐሰና፣ ኣብዚኣ ክዛረባ ዘይግብኣይ ተዘሪበ፣ ኣብዚኣ ክገብራ ዘይግብኣኒ ገይረ፣ ኣብዚኣ ዘይግብኣኒ ክሓስቦ ዘይግብኣኒ ሓሲበ ኢልና ናብ ኣምላኽ ከነቕርቦ እሞ፣ እታ ዝርግሕቲ ኢድ ኣምላኽ ከኣ ከም ትምሕረና። ማለት ክብሪ ንዝኽሪ ስሙ ይኹን። ጎይታ የሱስ ክርስቶስ ሓንቲ ነብሲ እኳ ክትጠፍእ ኣይፈቱን እየ ኢሉ። ሓንቲ ነብሲ ክትጠፍእ ኣይፈቱን እየ። ካብተን ዘይጠፍኣ 99 ኣባጊዕ ብሓንቲ በጊዕ ከም ዝሕጎስ ኣብ ዝገለጸሉ ሃዋርያ ቅዱስ ጴጥሮስ ካብዚ ምብጋስ ኣብ ካልኣይ ጴጥሮስ ምዕራፍ 3 ቁጽሪ 9 ኣምላኽሲ ኢሉ ኩሉ ነብሲ ክድሕንን ናብ ፍልጠት ሓቅን ክበጽሕን ምእንታኻትኩም ይዕገስ ኣሎ እምበር፣ ከምቶም ንገሊኦም ዝድንጒ ዝመስሎም ኣምላኽ ንተስፍኡ ኣየደንጉዮን እዩ። ኣምላኽ ንተስፍኡ ኣየደንጉዮን እዩ። ስለዚ ንንስሓ ጽባሕ ድሕር ጽባሕ፣ ምሸት ንግሆ ክንብል ከም ዘይብልና፣ ኣብታ እተረድአና፣ ኣብታ ሓጢኣት ከም ዝገበርና ዝፈለጥ፣ ጌጋ ከም ዝገበርና ኣብ ተፈለጠና፣ ሸዓ ንሸዓ ክንከዳ ስለ ዘለና፣ ንስሓ ክፉት ኣፍ ደገ ምስጢር፣ ክፉት ኣፍ ደገ ምስጢራት ኢሎም ይገልጽዎ እዩ። ንስሓ ዘይምልከቶ ኣማኒ፣ ንስሓ ዘይምልከቶ ኣገልጋሊ ይኹን ተገልጋሊ የለን። ኣብ ንስሓ ህይወት ዘይነብር ኣማኒ፣ ተገልጋሊ ይኹን ኣገልጋሊ ኸኣ ኣቦታትና እንታይ ኢሎሞ? ክርስትያን ኣይኮነን። ምኽንያቱ ኣልቦ እምሰብእ ዘኢይኤብስ ወኣልቦ እምዕፅ ዘኢይጠይስ እዩ። ሰብ ኮይኑ ዘይብድል፣ ዕንጸይቲ ኮይኑ ከይተኸኸ ዝነድድ የልቦን እዩ። ስለዚ ከም ንብድል ንፈልጥ፣ ነቲ ዝበደልናዮ በደል ነብስና ክንርኢ ከለና ኸኣ ብኸመይ ከም ዝበደልናዮ ኸኣ ንርኢ እዩ። ብመንጽርቲ ዝበደልናዮ ኸኣ ንስሓ ንሓተሉ። ምኽንያቱ እዚ ናይ ንስሓ ርእስና እንታይ ኢሉ? ንኹሉ ሓጢኣት ኮነ ኢለ ብድፍረት ፈጸምክዎ። ንኹሉ ሓጢኣት ከኣ ብሃንቀውታ ልቢ ገበርክዎ እዩ። በዚ ኸኣ ገበነኛ እየ። ስለዚ ነዚ ገበነይ እዚ ኸኣ ናባኻ የቕርቦ ኣለኹ። ክብሪ ንዝኽሪ ስሙ ይኹን። ስለዚ ቅድስት ቤተ ክርስቲያን ምስጢረ ንስሓ ዝሰራዓቶ ካብቲ ትእዛዝ ጎይታ እዩ። እግዚኣብሔር ክፉት ኣፍ ደገ ክንብድል ጌጋ ክንፍጽም እኳ ፍቓዱ እንተዘይኮነ፣ ኣምላኽ ዝሓተና ግን ስለምንታይ መሕጸቢ ንስሓ ሰሪዐልኩም ከለኹ ዘይተነሳሕኩም እዩ። ሕያውነት ኣምላኽን ውድቀት ደቂ ሰባትን ክነግር ከሎ ኣብቲ ብዛዕባ ዝጠፍአ በጊዕ፣ ዝጠፍአ መክሊት፣ ዝጠፍአ ወርቂ፣ ድሪም ወርቂ፣ ዝጠፍአ ጥፉእ ወዲ ኢሉ ምስ ገለጸ፣ ኣቦኡ ግና ካብ ርሑቕ ረኣዮ እሞ ደንገጸሉ እዩ። ሓቒፉ ኸኣ ሰዓሞ እዩ። ከምዚ ዝመሰለ ኣቦ እዩ ዘለና። ክዳውንቲ ቀይርሉ፣ ሳእኑ ቀይርሉ፣ ቀለቤት ኣብ ኢዱ እሰሩሉ፣ ስብሕቲ ኣምጺኹም ሕረዱ እሞ ንተሓጎስ፣ ወደይ ጠፊኡ ነይሩ ተረኺቡ፣ መይቱ ነይሩ ኸኣ ተንሲኡ እዩ። ዝኸበርኩም ህዝበ እግዚኣብሔር፣ እዚ ዝብል ኣቦ ኣለና። ጥፉእ ወዲ ዝተባሃልና ኣነን ንስኹምን፣ ኣነን ንስኻትክንን፣ ኣነን ንስኻን፣ ኣነን ንስኽን ኢና፣ ንሕና ኢና እዩ። ስለዚ ከምዚ ዝመሰለ ኣቦ እናሃለወና፣ ጽባሕ ድሕር ጽባሕ እናበልና ካብ ናይ ንስሓ ህይወት ወጻኢ እንድሕር ንነብር ኮይንና፣ ሳዕቤኑ ኣዝዩ ከቢድ፣ መዘዙ ኣዝዩ ከቢድ ክኸውን እዩ እሞ፣ ኩላህና ኣገልገልትና፣ ተገልገልትና፣ ዓበይትና፣ ንኣሽቱና፣ መራሕትና፣ ተመራሕትና ኣብ ናይ ንስሓ ህይወት ክንነብር እግዚኣብሔር ይደግፈና። ንመልእኽቲ ቅድስቲ ቤተ ክርስቲያን ጽን ኢልኩም ስለ ዝሰማዕኹሞ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ተዛረብቲ ዘይኮነስ ፈጸምቲ ክንከውን። ምኽንያቱ ቃል ኣምላኽ ህያው እዩ። የሕዋተየ፣ ብቓልን ብግብርን እምበር፣ ብሓቅን ብግብርን እምበር ብቓልን ብልሳንን ኣይንፋቐር ኢሉ እዩ። ነቲ ንሰምዖ ቃል ክንነብረሉን ክንጸድቀሉን ክንድሕነሉን ከነገልግለሉን ክንግልገለሉን ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን።